ከብሒ ታሪኽ፣ ታሪኽ። ሰላም ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ? ንሎሚ እውን ካብታ ደጀን ዝኽርታት ቃልሲ ኣብ ክፍልታት እትብል ዛንታታት ተመክሮ ገድሊ ቅጺ 5 ዝተዳለወት ገንዘብ ሓላል ኣይጠፍእን ኣብ ትሕቲ ዝብል ኣርእስቲ ምኪኤል ጸጋይ ዝጸሓፎ ኢና ቀዳማይ ክፋሉ ክነቕርበልኩም። ንምክትታልኩም ብኽብሪ ዝዕድም ሃሩን ዓንዳይ። ከምቲ ደጋጊምና እንትስፈዎን ዝኣመንናዮን ኮይንና ኢና ንጸንሕ ዝብል ስነ ልቦናዊ ጽሑፍ ዘንብቡ ሰባት ብዙሓት ክኾኑ ይኽእሉ እዮም። ትስፍውነት፣ እምነት፣ ኣብ ሎሚ ኮይንካ ንጽባሕ ምህናጽ፣ ገለ ካብ መገድታት ዓወት ምዃነን ክርድኡ ድማ ክኢሎም እዮም። እቶም ምእንቲ ናጽነት ኤርትራ ከርተት ዝበሉ ነዚ ፍልጠት ናይ ተስፋ፣ እምነትን ኣብ ሎሚ ኮይንካ ንጽባሕ ምህናጽን እንተስ ኣብ ንባብ ረኺቦሞ፣ እንተስ ኣብ ምረት ቃልሲ ባዕሉ ተፈጢሩ ዝገሃድ ኮይኑ፣ ኣብ እዋን ብረታዊ ቃልሲ ይሰርሕሉ ከም ዝነበሩ ዘርእዩና ፍጻሜታት ሓደን ክልተን ጥራይ ኣይኮኑን። ሕዳር 1975 ኣብ ሳሕል እተን ሓደ ክልተ እናበላ ዝውህለላ ዝነበራ ናይ ጨንፈር መጓዓዝያ መካይን ብሰንኪ'ቲ ዘይምቹእ መንገዲ ክስበራን መቀያየሪ ኣቑሑ ስኢነን ደው ክብላን ተራእያ። መርሰድስ ቁጽሪ 1 ናይ ጽዕነት መኪና ብሰንኪ ስእነት ቅያር ኣቕሓ ደው ስለ ዝበለት፣ ከምቲ ዘይተቐብረ ሬሳ ንመቕርቡ ዘየቕስን ንኣባላት መጓዓዝያ ድቃስ ከሊኣ ነበረት። ዕድጊ መቀያየሪ ኣቑሑ ዘይጀመረሉ እዋናት ድማ እዩ። ሓደ ጉጅለ ተጋደልቲ ካብ ከባቢ እማህሚሜ ናብ ጽርግያ ኣፍዓበት ናቕፋ ክለኣኹ እሞ፣ ብፈንጂ ወይ ድብያ ዝዓነዋ መካይን ስርዓት ደርግ ብምድላይ ኣቑሑተን ተፈቲሑ ቅያር ክኸውን ከም ኣማራጺ ተወስደ። ካብ ኣባላት መጓዓዝያ ህንጻን ኢደ ስራሓትን ማለት ራሕባን ዝተዋጽኡ ሸውዓተ ሸሞንተ ዝኾኑ ተጋደልቲ ተሓርዮም ከዱ። ኣብ ሕዳይ፣ ሞጋዕ፣ ቀላመት፣ ፈልከትን ግዝግዛን ድማ ሽዱሽተ ዝዓነዋ ማግን ሓንቲ መርሰዲስን ረኸቡ። ማግ ስርሓት ኣሜሪካ ኮይነን ካብ ግዜ መግዛእቲ ሃይለ ስላሰ ኣትሒዘን ንሰራዊት ኢትዮጵያ ዘገልግላ ዝነበራ መካይን እየን። እቶም ልኡኻት ኣብ ዝሓሸ ኩነታት ናብ ዝነበራ ሓንቲ መርሰድስን ካልኣይታ ማግን ኣተኮሩ። ነታ መርሰድስ ፈቲሖም ኣቑሑታ ኣብ 10 ኣግማል ጽዒኖም ናብ ጋራጆም ኣእተውዎ። እታ ባለስትራታትን ፍሬኖን ጎዲልዋ ንነዊሕ እዋን ደው ኢላ ዝነበረት መርሴድስ ቁጽሪ 1 ድማ በቲ ዝመጸ ቅያር ኣቕሑ ተጸጊናስ ስራሓ ጀመረት። ማግ ዝዓይነተን መካይን ግን ኣብ ኢድ ህዝባዊ ግንባር ኣይነበራን። እዚ ኣብ ግምት እንተኣትዩ፣ እቶም ተጋደልቲ ነታ ናይ ሩባ ሕዳይ ማግ ፈቲሖም ናብ እማህሚመ ከምጽእዋ ዝጽዕሩሉ ምኽንያት ኣይነበሮምን። ወተሃደራት ደርግ ኣብ ዝመላለስሉ ጽርግያ ስለ ዝነበሩ ኣብ ስግኣት እዮም ዝነበሩ። ካብ መፍትሕን ማርቴሎን ዝሓልፍ መሳርሒ ስለ ዘይነበሮም ምፍታሕ እውን ንባዕሉ ተዓብዩ ክኸውን። ብቓፍላይ ኣግማል እዩ ተጻዒኑ ክኸይድ። እዚ ኩሉ ተሰሪሑ ድማ ነቲ መቀያየሪ ኣቕሑ ክጥቀምሉ ኣይክእሉን ነበሩ። ሽዑ ማግ ኣብ ውድብ ስለ ዘይነበራ። ጸራሪቦም ናብ ካልእ መካይን ምተጠቕምሉ ከይበሃል ብሰንኪ ሕጽረት መሳርሒታት ሓጻዊን ጨዲድካን ጸሪብካን ማለት ሞዲፊኬሽን ዝግበር ምብልሓት እውን ኣይተበጽሐን ነበረ። ዝተፈላለዩ ሓሳባት ፈሰሱ። እዚ ዝስዕብ ሓሳብ ግን ንዝበዝሑ ኣባላት ናይታ ጉጅለ ኣእመነ። መን ይፈልጥ፣ ማግ ኣብ ኢድና ክኣትዋ እኮ ይኽእላ እየን። ንዓኣተን ድማ መቀያየሪ ኣቕሑ ከድልየን እዩ። ስለዚ ንውሰዶ፣ መዓልቱ ክመጽእ ይኽእል እዩ። ሽዑ ነታ ሮታም ማግ ዳርጋ ብስኖም ፈቲሖማ እዩ ክበሃል ዝከኣል። ፈናጢሖም ኣቑሑታ ካብ ህዝቢ ኣብ ዝተኣከበ 10 ኣግማል ጽዒኖም ወሰድዋ። ድሕሪ ዓመትን መንፈቕን ከም ተስፍኦም ማግ ብጥሪ 1977 ኣብ ቅሮራ፣ ብመጋቢት 1977 ድማ ኣብ ሓራ ዝወጸት ናቕፋ ካብ ሰራዊት ደርግ ተማረኻ። ማግ ኣብ ሑጻን ውሕጅን ብቐሊል ዘይሽከላ፣ ብኣንጻሩ ንዝተሸኽላ መካይን ስሒበን ዘውጽኣ ወተሃደራውያን መካይን ነበራ። ብህዝባዊ ግንባር ዝተማረኻ ማጋት ምስ ስርዓት ኢትዮጵያ እንከለዋ ንዓመታት ዝሰርሓ እየን። ኣብ ዘይጥጡሕ ጽርግያታት ሰውራ ብዘይ ዕረፍቲ ስለ ዝተሰርሓለን ድማ ክስበራ ጀመራ። መቀያየሪ ኣቕሑ እውን ተሳእነን። ኣብ ሱዳን ሎሪ ናይ ዝተባህለ ዓይነት መካይን ምናልባት እውን ኮለል ኢልና ናይ ኤነትረ ቅያር ኣቕሑ ይዕደግ ይኸውን። ናይ ማግ መቀያየሪ ግን ብቐሊሉ ዝርከብ ኣይነበረን። መዓልቲ ይህልዎ ይኸውን ተባሂሉ ካብ ሕዳይ ዝመጸ ኣቕሑ ነዚ ሽግርዚ መፍትሒ ኮነ። ንዝተሰብራ ማግ መሐደስን መተካእታን ክኸውን ብምኽኣሉ፣ ዕድመ ኣገልግሎተን ንዓመታት ቀጸለ። ኣብዚ ክዝንቶ ዝጸንሐ ተስፋ፣ እምነትን ኣብ ሎሚ ኮይንካ ንጽባሕ ምህናጽን ንረክብ ኢና፣ ሓደ መዓልቲ ማግ ክህልዋና እየን ዝብል ተስፋን እምነትን ነበረ። እተን ኣብ ኢድና ዝኣተዋ ማግ መቀያየሪ ኣቕሑ ክሓታና ስለ ዝኾና፣ ኣኪብናለን ንጽናሕ፣ ኣብ ሎሚ ኮይንካ ንጽባሕ ምህናጽ እዩ። ከተማታት ሰምሃር ብህዝባዊ ግንባር ሓራ ቀቅድሚ ምውጸን ኣብ መወዳእታ 1977 ሓደ ናይ ስርዓት ደርግ ቃፍላይ ካብ ኣስመራ ናብ ምጽዋዕ ንምኻድ ጎሰስ ይብል ነበረ። ካብተን ቃፍላይ ሓንቲ ኤነትረ ዝዓይነታ ኣውቶቦት ብሃንደስታ ዝተቐብረ ነታጒ ረጊጻ ኣብ ከባቢ ማይ ኣጣል ተሓምሸሸት። እታ መኪና ካብ ቦታ ሓደጋ ተሳሒባ ወይ ተጻዒና ናብ ምጽዋዕ ክትኣቱ ትኽእል እኳ እንተነበረት፣ ሰራዊት ደርግ እንተስ ሸለል ኢሉ ወይ ክምለሳ ሓሲቡ ሓዲግዋ ከደ። ኣባላት ጋራጅ ዘድሊ መቀያየሪ ኣቕሑ ፈቲሖም ከም ዝወስዱ ዝፈልጡ ዝነበሩ ሓለፍቲ ሃንደሳ፣ ብፈንጂ ዝተሃርመት መኪና ኣብ ከባቢ ማይ ኣጣል ከም ዘላ ንጋራጅ ፍልፍል ሓበርዎም። ነቲ ሓበሬታ ዝተቐበለ ጋራጅ ፍልፍል ሽዑ ምሸት ክኢላ መካኒክ ሰለሙን ወልደገብርኤል ዝመርሖ ጉጅለ ናብታ ቦታ ለኣኸ። ሰለሙን ወልደገብርኤል ኣብ 1977 ዝተሰለፈ፣ ንሜዳ ቅድሚ ምስላፉ ናይ መካኒክ ክእለት ዝነበሮ ተጋዳላይ እዩ። ኣባላት ጋራጅ ዝዓነወት መኪና ናብ ዘላቶ ጠበሽ በሉ። ብላምፓዲና ኣጋ ምሸት ስራሕ ብምጅማር ክሳብ ለይቲ ንንብረት ናይታ ቦጥ ፈታትሕዎ። ገለ ካብቲ ተፈቲሑ ዝተኣከበ ኣቕሑ፣ ሞተረ፣ ኩሉ ባለስትራታት፣ ብምልኡ ሮታ፣ ዲፈረንስያለ፣ ካምቢዮ፣ መብራህትን ካልእን ነበረ። ብሓጺሩ እታ ጉድእቲ መኪና ብላዕልን ታሕትን ብኣዛብእ ከም ዝተበልዐ እንስሳ ጋቢናን ገንን ጥራሕ ሒዛ ኣብ ደንጎላ ኮፍ ኢላ ተረፈት። ዝተጠቕሰ ኣቕሑ ቅድሚ ምውግሑ ናብ ጋራጅ ፍልፍል በጽሐ። ኩሉ ብሓደ ለይቲ ተፈጸመ። ተሻባሸብ ኣርሓ ኣደልዲልካ ኣቃብጸው ኣርሓ ከም ዘይምለስ ደሓር። ጋራጅ ፍልፍል ነቲ ዝእክቦ መቀያየሪ ኣቕሑ ክልተ ዓይነት ኣቀማምጣ ይጥቀም ነበረ። ዓበይቲ መቀያየሪ ኣቕሑ ኣብ ልዕሊ ብኣእማን ዝተነድቀ ብራኸ ዝነበሮ ዓውዲ መሰል ቦታ ኣብ ትሕቲ ኣግራብ ክቕመጡ ከለዉ፣ ንኣሽቱን ተነቀፍትን ግን ኣብ ቴንዳታት ወይ ንኣሽቱ ህድሞታት ይቕመጡ። ካብ ማይ ኣጣል ዝመጸ ንብረት እውን ብተመሳሳሊ ተነብረ። እታ ሞተረ ግን ከምቲ ካልእ ዓበይቲ መቀያየሪ ኣቕሑ ኣብ ትሕቲ ኣግራብ ኣብ ኣእማን ኣይተቐመጠትን። እቶም መካኒክ ምስታ ሞተረ ዓይኖም ክነጥብ ደለየ። ብገለ ሸነኻ ብፈንጂ ጎዲእዋ እኳ እንተነበረ፣ ከም ንብረት ኣወናወነቶም። ኣብ ክንዲ ፋሕፋሕ ኢላ መቀያየሪ ትኸውን፣ ዝጎደለ ክፋላታ ተመሊኡ ክትጽገን እሞ፣ ምናልባት ሓደ መዓልቲ ሞተረ ንዘበላሸወት መኪና መተካእታ ክትከውን ትኽእል እያ ኢሎም ሓሰቡ። እቲ ሓሳብ ድማ ብሰሎሙንን ብጾቱን ናብ ሓለፍቲ ቀረበ። ሓላፊ ጋራጅ ፍልፍል ተጋዳላይ ንጉሰ ግርማይ ነቲ ብክኢላታት ዝቐረበ ሓሳብ ተቐበሎ። ግዜ ከም ዝረኽቡን ዘድልዮም ነገራት ከም ዝቕረበሎምን ብምግባር ድማ ስራሕ ምሕዳስ ናይታ ሞተረ ንጽባሒቱ ንግሆ ተጀመረ። ንሞተረ ዘቕሙ ኣካላት በብሓደ ተፈቲሖም ተነግፉን ጸረዩን። ከም ብሓድሽ ድማ ተገጥሙ። ጎዲሎም ዝነበሩ ክፋላት ካብቲ ጋራጅ ተደልዮም ከም ዝማልኡ ተገብረ። ዝለግብ ለጊቡ፣ ዝእሰር ተኣሲሩ፣ ዝቕባእ ተቐቢኡ። ድሕሪ ሒደት መዓልቲ ፈተነ ምስ ተኻየደ ግና ራን ራን ኢላ ተንስአት። እቶም ክኢላታት ውሽጣዊ ሓጎስ ወረሮም። ሽዑ እታ ሞተረ ብግቡእ ተሸፊና ኣብ ጽቡቕ ቦታ ተቐመጠት። ተድሊ ትኸውን ተባሂላ ተሓዲሳ ዝተቐመጠት ሞተረ ትዝከረሉ ግዜ ከይመጸ ኣስታት ሓደ ዓመት ኮነ። ኣብ ታሪኽ ህዝቢ ኤርትራ ሕዳር 1978 ናይ ምረትን ጸበባን እዋን ነበረት። ስርዓት ኢትዮጵያ ናይ ሕብረት ሶቭየት ኩሉ ዓይነት ደገፍ ስለ ዝረኸበ ሚዛን ሓይሊ ተቐየረ እሞ ህዝባዊ ግንባር ከዝልቕ ወሰነ። ምዝላቕ ድማ ንድሕሪት ምምላስ፣ ምፍንቓል ህዝብን ትካላት ውድብን ስለ ዝኾነ ጽንኩር እዩ ዝነበረ። ኣብዚ ብኻልኣይ ወራር ዝፍለጥ ውግኣት ሰራዊት ደርግ ኣብ ባርካን ኣብ ጽርግያ ኣስመራ ከረንን ከምኡውን ኣብ ጽርግያ ኣስመራ ምጽዋዕን ከተማታትን ቦታታትን ሓዘ። ኣብ ምዝላቕ ቀንዲ ዕማም መጓዓዝያ ፍልፍል ሰብን ንብረትን ከከም ቀዳምነታቱ ካብ ፍልፍል ብመገዲ ሰለሙና ዒን ናብ ኣፍዓበት ወይ ድማ ናብ ሰሜናዊ ምብራቕ ሳሕል ብምጉዕዓዝ ነበረ። ኩለን ኣካላት መጓዓዝያ፣ ነዳዲ፣ ጋራጅን ምውፋር መካይንን ከኣ ብዘይ ዕረፍቲ ኣብ ዘዝምልከተን ተዋፈራ። ሓደ ጸገም ግን ኣጋጠመ። ብሰንኪ እቲ ምዝላቕ ዝተፈጥረ ጻዕቂ ስራሕ ኣብ ፍልፍል ሕጽረት ነዳዲ ተራእየ። መጓዓዝያ ፍልፍል ነዳዲ ክለኣኸሉ ናብ ማእከላይ ቦታ ማለት እማህሚመ ናይ ሬድዮ መልእኽቲ ገበረ። ስለዚ ብተጋዳላይ ተስፋጽዮን ወልደገብርኤል ማለት ኣፍሮን ተሓጋጋዚኡ ተጋዳላይ ይርጋኣለም ተስፋሚካኤል ወዲ ኮሎኔልን እትምራሕ ኣውቶቦጥ ነዳዲ ጽዒና ካብ ሳሕል ናብ ፍልፍል ተበገሰት። እታ ኣውቶቦጥ ክልተ ማለት ስቲቫ ስለ ዝነበራ ገንኣ ኣብ ክልተ ዝተኸፍለ ኮይኑ ፍርቁ ናፍታ ፍርቁ በንዚን ጸዓነት። ካልኦት ቦጣት ግን ናፍታ ወይ በንዚን ጥራሐን ክሕዛ ዝኽእላ። ይርበል እስከ ኣርሓ ሕዛእኻ ከይዝመጽሓኻ ተቋመት ኣልሒምካ ነዳሊኻ። እታ ቦጥ ካብ እማህሚመ ተበጊሳ ብዘይ ጥጡሕ መንገዲ ነዊሕ ተጓዒዛ። ኣብ ዒን ምስ በጽሐት ኣብ ሩባ ተኣኪቡ ብዝጸንሐ ሑጻ ማለት ሳጃ ተታሒዛ ተሸኽለት። ካብቲ ሑጻ ንምውጻእ ልዕሊ ዓቕማ ብዝኾነ ሓይሊ ስለ ዝተጻዕረት ኮሎ ወይ ድማ ክራንክሻፍት ዝተባህለ ቀንዲ ኣካል ሞተረ ሰበረት። ኣፍሮን ወዲ ኮሎኔልን ሓደጋ ነፋሪት ንምውጋድ ነታ መኪና ብሓገዝ ካልእ ሓላፊት መኪና ስሒቦም ነቲ እኩብ ሑጻ እናጸረጉ ወሰን ሩባ ናብ ዝርከብ ኣግራብ ከወልዋ። ናይ ርድኡና መልእኽቲ ብሬድዮ ርክብ ብለይቲ ናብ ጋራጅ ፍልፍል በጽሐ። ሓላፊ ገራጅ ፍልፍል ንጉሰ ግርማይ፣ ነቶም ስራሕ ሓዲሮም ኣጋ ሽዑ ዝደቀሱ ኣባላቱ፣ ንሰለሙን ወልደገብርኤል ማእከላይ ክእለት ንዝነበሮ ኣሌክሳንደር ብቫኮዲ ማለት ሳንድሮ፣ ምስ ተሓጋገዝቲ ተምሃሮ ሓሰን ዑመር፣ ፋርሕ መሓመድን ሓደ ስሙ ዘይተዘከረን ካብ ድቃሶም ኣተንሲኡ፣ ነታ ኣብ ዒን ተሰይራ ዝነበረት ኣውቶቦጥ ክጽግንዋ ክኸዱ መምርሒ ሃቦም። ካብ ፍልፍል ናብ ዒን ርሑቕ ስለ ዝኾነን ጾር ስለ ዝህልዎምን ናብቲ ቦታ እተብጽሖም ማክ ተዳለወት። ምስ ሰለሙንን ሳንድሮን ዝተበገሱ ተሓጋገዝቲ ብፊተውራሪ ዝፍለጡ ትሕቲ ዕድመ እዮም ዝነበሩ። ፊተውራሪ ኣብ መጓዓዝያ ክምደቡ ዝጀመሩ ካብ መጀመርታ 1976 ኮይኑ፣ ኣብቲ ዝቐጸለ ዓመታት እውን ብቐጻሊ ኣብ ጨንፈር መጓዓዝያን ካልኦት ኣካላት ውድብን ይምደቡ ነበሩ። እቶም ኣብ መጓዓዝያ ዝተመደቡ ኣዋልዶምን ኣወዳቶምን ኣብ ኣካል ትምህርትን መጽናዕትን ናይቲ ጨንፈር ክልሰ ሓሳባዊ ትምህርቲ ይወስዱ። ኣብቲ ዝተመደብዎ ገራጃት ድማ ብግብሪ ይመሃሩ ነበሩ። በዚ ድማ ሰሪሖም ዘይደኽሙ፣ ናይ ስራሕ ባህሊ ዘማዕበሉ፣ ንዓበይትን ክኢላታትን ብጾቶም ዝምእዘዙን ጻዕረኛታትን ብዙሓት ፊተውራሪ ፈርዮም እዮም። ተካእቲ ምዃኖም ይፈልጡ ስለ ዝነበሩ፣ ለይትን መዓልትን ብትግሃት ሰሪሖም ስለ ዝተማህሩ፣ ኣብ መወዳእታ ቀንዲ ተጸዋዕትን ኣውረስትን ናይቲ ዘማዕበልዎ ሞያ ብምዃን ኣብ ዝተፈላለየ ደረጃታት ብመዝነት ክሰርሑ ዝበቕዑ ውሑዳት ኣይነበሩን። እምበኣርከስ ክቡራትን ክቡራንን፣ ገንዘብ ሓላል ኣይጠፍእን ኣብ ትሕቲ ዝብል ኣርእስቲ ብሚኪኤል ጸጋይ ዝተጻሕፈ ቀዳማይ ክፋሉ ነዚ ይመስል። ካልኣይ ክፋሉ ኣብ ዝቕጽል ከነቕርቦ ኢና። ንስለ ምክትታልኩም ነመስግን። ሰላም ወሰናይ።